ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርመኒ ሚድያ እዩ። ንሎሚ ረቡዕ 11 ጉንበት ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ቦሪስ ጆንሰን ሎም ረቡዕ ናብ ሽወደን ምብጻሕ ክፍጽም እዩ። ሽወደንን ፊንላንድን ኣባላት ኔቶ እንተኾይነን ሓይሊ ምክልኻል ኖርዲክ ክድንፍዕ እዩ ክብል ሓደ ሚኒስተር ገሊጹ። ኣፖተተክ ይቕሬታ ሓቲቱ። ዝበዝሑ ፊንላንዳውያን ናብ ኔቶ ምጽምባር ይድግፉ እዮም ተባሂሉ። ኣርእስታት ዜና ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ቀዳማይ ሚኒስተር ብሪጣንያ ቦሪስ ጆንሰን ምስ ሽወደናዊት መዘንኡ ማግዳሊና ኣንደርሾን ንምርኻብ ሎም ረቡዕ ናብ ሽወደን ክኣቱ እዩ ተባሂሉ። ድሕሪ እዚ ቦሪስ ጆንሰን ምስ ቀዳመይቲ ሚኒስተር ፊንላንድ ንምርኻብ ናብ ሄልሲንኪ ክብገስ እዩ። እዞም ክልተ መራሕቲ ብዛዕባ ኣብ ኣውሮጳ ዘሎ ኣሰካፊ ድሕነታዊ ጉዳያት ከምኡውን ክልተኣዊ ዝምድናታትን ምትሕግጋዝን ኣመልኪቶም ክዛተዩ እዮም ክብል ኣገልግሎት ዜና TT ሓቢሩ ኣሎ። ክልቲኣቶም መራሕቲ ድሕሪ ናይ ምሳሕ እንግዶት ኣብ ሃርፕሱንድ ጋዜጣ ዋዕላ ክህቡ እዮም ብመሰረት ሬድዮ ሽወደን። ሽወደንን ፊንላንድን ኣባላት ወታደራዊ ሽርክነት ኔቶ እንተኾይነን ሓይሊ ምክልኻል ኖርዲክ ክድንፍዕ እዩ ክብል ሚኒስተር ምክልኻል ሽወደን ትማል ሰሉስ ንሬድዮ ሽወደን ኣብ ዝሃቦ ቃል ሓቢሩ። ሚኒስተር ፒተር ሁልትቪስት ብዛዕባ ምጽምባር ኔቶ ተጠራጣሪ መርገጺ ሒዙ ምጽንሑ ዝፍለጥ እዩ። ኣብዚ ጉዳይ ኣባልነት ሽወደን መርገጺኣ ተፍልጠሉ መዓልቲ ቀሪቡ ኣብ ዝበሃለሉ ዘሎ እዋን ኣብ ሕጂ በጺሑ ድዩ ሓሳቡ ቀይሩ ክብል ንዝቐረበሉ ሕቶ ሁልትቪስት ጎሲዎ ሓሊፉ ኣሎ። ንሽወደን ዝመርሕ ዘሎ ሰልፊ ማሕበራዊ ዴሞክራሲ ኣብ ዝሓለፈ ሰንበት ብዛዕባ እቲ ንነዊሕ እዋን ክቃወሞ ዝጸንሐ ጉዳይ ማለት ናብ ኔቶ ምጽምባር ቁርጥ ዝበለ ውሳኔ ክሕልፍ ምዃኑ ምግላጹ ዝፍለጥ እዩ። ብመንግስቲ ሽወደን ዝውነን በዓል ብዙሕ ጨንፈር ኩባንያ ኣፖተቴክ ብዛዕባ መንነት ናይ ኦንላይን ዓማዊሉ ከምኡውን ናይ ፌስቡክ ሸመትኦም ቃልዕ ሓበሬታ ምሃቡ ከም ዘሕዘኖ ብምጥቃስ ይቕሬታ ሓቲቱሎ ክትብል ሬድዮ ሽወደን ጸብጺባ። እቲ ኩባንያ ተጋግየ ነይረ ዝበለ ውሽጣዊ ገምጋም ድሕሪ ምክያዱ ምዃኑ ብምሕባር ናይ ንስሓ መልእኽቱ ኣመሓላሊፉሎ። እቲ ፍጻመ ዘጣዓስ እዩ ክትብል ሓላፊት ሕጋዊ ጉዳያት እቲ ኩባንያ ኣና ሮግማርክ ንሬድዮ ሽወደን ኣብ ዝሃበቶ ሓበሬታ ኣመልኪታ ኣላ። ምስ ሃርመኒ ሚድያ ኢኹም ዘለኹም ክቡራት ሰማዕትና፣ ዜናታትና ይቕጽል። 76 ሚእታዊት ካብ ህዝቢ ፊንላንድ ሃገሮም ኣባል ወታደራዊ ኪዳን ሰሜን ኣትላንቲክ ኔቶ ክትከውን ከም ዝድግፉ ንYLE ወኪሉ ዝተገብረ ሓደ ሳይንሳዊ ዳህሳስ ኣመልኪቱ። ካብቶም ኣብዚ ዳህሳስ ሕቶ ዝቐረበሎም ሰባት እቶም 12 ሚእታዊት ጥራይ ነዚ ተቃዊሞም ኣለዉ። ብፍላይ ድሕሪ ቃልዕ ወራር ሩስያ ኣብ ልዕሊ ዩክሬን ፊንላንድ ናብ ኔቶ ንምጽምባር ሕቶ ከተእቱ ኣለዋ ዝብሉ ዜጋታት ቁጽሮም ብናህሪ ምውሳኹ ተገሊጹ ኣሎ። ቅድሚ 24 ለካቲት ዝጀመረ ወራር ሩስያ ናብ ኔቶ ንጸንበር ዝብሉ ፊንላንዳውያን 53 ሚእታዊት ጥራይ ምንባሮም ጸብጻባት የመልክቱ። ድሕሪ እቲ ክልተ ሳምንታት እዚ ኣሃዝ ናብ 62 ሚእታዊት ምዕባዩ ሕጂ ድማ ናብ 76 ሚእታዊት ዓሪጉ ምህላው እቲ ጸብጻብ ኣመልኪቱ ኣሎ። ኣብ መወዳእታ ኣብ ዝሓለፈ ዓመት ኖርዌይ 4.1 ቢልዮን ክሮና ሓገዝ ሂባ ኖርዌይ ዝለዓለ መጠን ዝረድኤት ተቐቢላ ተባሂሉ። ኣብ ዝሓለፈ ዓመት ኖርዌይ ኣብ ምምዕባል ንዝርከባ ሃገራት 4.1 ቢልዮን ክሮና ኖርዌይ ሓገዝ ሂባ። ሶርያ ብተኸታታሊ ንሻድሻይ ግዜ ዝለዓለ መጠን ዝረድኤት ተቐቢላ ተባሂሉ ኣሎ። እዚ መጠን ረድኤት ምስ ናይ ዓመተ 2020 እንክወዳደር ናይ 600 ሚልዮን ክሮና ኖርዌይ ወሰኽ ኣርእዩ ኣሎ። 50 ሚእታዊት ካብዚ ረድኤት ኣስታት 20 ቢልዮን ክሮና ኣቢሉ ምዃኑ እዩ ብኖራድ ዝተዋሃበ ኮይኑ 32 ሚእታዊት ማለት 13 ቢልዮን ክሮና ኖርዌይ ኣብ ኦስሎ ካብ ዝርከባ ሚኒስትሪ ጉዳያት ወጻኢ ዝተረፈ ድማ ኣብ ዝምዕበላ ሃገራት ብዘለዋ ኤምባሲታትን ሚኒስትሪ ክሊማን ኣከባብን ኖርዌይ ተሸፊኑ። ካብዚ ረድኤት ብብዝሒ ዝረብሓ ትካላት ሽርክነት ክትባት ጋቪ፣ ፕሮግራም ምግቢ ዓለምን ቆንስል ስደተኛታት ኖርዌይን እቶም ቀንዲ እዮም ተባሂሉ ኣሎ። ኣብ 2021 ዝነበረ መጠን ዝውሃብ ሓገዝ ጥዕና ኖርዌይ ዝለዓለ ምንባሩ ዘመልከተ ኖርዌይ ኦንላይን ናይዚ ምኽንያት ድማ ለበዳ ኮሮና ምንባሩ ወሲኻ ረዲኣ ኣላ። እምበኣር ክቡራት ሰማዕትና፣ ብሃርመኒ ሚድያ ንሕጂ ዝተዳለዉ ሓጸርቲ ዜናታት ሃገራት ኖርዲክ በዚ ተፈጺሞም ኣለዉ። ስለ ምክትታልኩም ኣዕዚዝና ነመስግን። ሰላም።